ወንጌል ሉቃስ ምዕራፍ 2 ልደት ኢየሱስ ቁጥሪ 1 ኮነ ድማ በትቕነቲ ኩሉ ዓለም ክትጽሓፍ ካብ ቄሳር አውግስጦስ ትእዛዝ ወፀ። እዚኣ እታ ቀርኔዎስ ኣብ ሶርያ ተሸይሙ ከሎ ዝኾነት ቀዳመይቲ ጽሕፈት እያ። ሽዑ ነፍሲ ወከፍ ክትጽሓፍ ኩሉን ናብ ዓዱ ኸደ። ዮሴፍ ድማ ካብ ቤት ዳዊትን ካብ ዓሌቱን ስለ ዝነበረ ካብ ገሊላ ካብ ዓዲ ናዝሬት ምስታ ጠኒሳ ዘላ ማርያም ሕፂቱን ናብ ቤትልሔም እትበሃል ዓዲ ዳዊት ናብ ይሁዳ ክትጽሓፍ ደየበ። ኮነ ድማ ኣብኡ ከለዉ ጊዜ ሕርሳ በጽሐ። በኹሪ ወዳ ወለደት ብዓለባውን ጠቕለለቶ። ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዕ ማል ኣደቀሰቶ። ጓሶትን መላእኽትን ቁጥሪ 8 ኣብታ ምድሪ እቲኣ ብለይቲ ማሎም ክሕሉ ኣብ መሮር ዝሓደሩ ጓሶት ነበሩ። መልአኽ እግዚኣብሔር ካብ ጥቖም ደው በለ። ክብሪ እግዚኣብሔር እውን ኣብ ዙርያኦም ኣብርሀ። ብዙሕ ፍርሃት ከኣፈርሁ። እቲ መልአኽ ድማ ንሆሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ ንሱ ኸዓ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓብዪ ሓጐስ የበስረኩም ኣለኹ እሞ ኣይትፍርሁ። ምልክት ድማ እዚ ይኹንኩም፣ ኣብ መብልዕ ማል ብዓለባ እተጠቕለለ ህፃን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልአኽ ተጸምቢሮም ክብሪ ንኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ቁጥሪ 15 ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ እቶም ጓሶት ንሓድሕዶም እዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤትልሔም ንኺድ ተባሃሃሉ። ቀልጢፎም ከዓ ከዱ። ንማርያምን ንዮሴፍን ነቲ ህፃን ከዓ መብልዕ ማል ደቂሱን ረኸቡ። እዚ ምስ ረኣዩ ብዛዕባ እቲ ህፃን እተነግረሎም ነገር ኣውረዩ። ዝሰምዑ ዘበሉ ኩሎም ከዓ በቲ እቶም ጓሶት ዝነገርዎም ተገረሙ። ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት። እቶም ጓሶት ድማ ከምቲ እተባህለሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኽበሩን እናወደሱን ተመልሱ። ግዝረት ኢየሱስ ቁጥሪ 21 ክገዝርዎ 8 መዓልቲ ምስ መልኣ ድማ ከምቲ መልኣኽ ኣብ ከርሲ ከይተሃንፀ ከሎ ዝሰመዮ ስሙ ኢየሱስ ኢሎም ሰመይዎ። ቁጥሪ 22 ስጋብ 24 ከምቲ ሕጊ ሙሴ መዓልታት ምንጽሆም ምስ መልኣ ከምቲ ኣብ ሕጊ እግዚኣብሔር ማፀን ወለዲቱ ዝኸፈተ ዘበለ ተባዕታይ ንእግዚኣብሔር እተቐደሰ ይበሃል ኢሉ እተጻሕፈ ከምቲ ኣብ ሕጊ እግዚኣብሔር እተባህለ ከዓ ክልተ ባሪቶ ወይስ ክልተ ጫጩት ርግቢ መስዋዕቲ ምእንቲ ክህቡ ኣብ ቅድሚ እግዚአብሔር ከቆምዎ ናብ ኢየሩሳሌም ወሰድዎ። እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽልናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚአብሔር ከይርአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ነቲ ኢየሱስ ሕፃን ወለዱ ከም ልማድ ሕጊ ክገብሩሉ ምሳኣተውዎ ንሱ ድማ ኣብ ኢዱ ሓቐፎ። ንኣምላኽ እውን ኣመስገነ እሞ ወጎይታይ ነቲ ንምብራህ ኣሕዛብ ብርሃን ንህዝብኻ እስራኤልን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረበኻ ንባሪኻ ብሰላም ተፋንዎ ኢኻ በለ። ዮሴፍን ኣዲኡን ከዓ በቲ ብዛዕብኡ ተባህለ ነገር ተገረሙ። ስምዖን ከዓ ባረኾም። ነዲኡ ማርያም ድማ እንሆ እዚ ንብዙሓት ኣብ እስራኤል ንምዳቆምን ምትንስኦምን ንትእምርቲ ምጽራሩን ንቡር እዩ። ናኽ ድማ ሓሳብ ልቢ ብዙሓት ምእንቲ ክገሃድ ናብ ነፍስኺ ሰይፊ ከኣቱ እዩ በላ። ቁጽሪ 36 ካብ ወገን ኣስየር ድማ ሃና ጓል ፋኒኤል ንሳ እዚኣ ዝኣረገት ነቢይት ነበረት። ካብ ድንግልና ሒዛ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ መበለት እያ። ካብ ቤተ መቕደስ ከይወፀት ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት። ንሳውን ሽዑ ናብኡ መጽያ ንኣምላኽ ኣመስገነቶ። ነቶም ምድሓን ኢየሩሳሌም ዝጽበዩ ኩሎም ከዓ ብዛዕብኡ ተዛረበቶም። ከምቲ ሕጊ እግዚኣብሔር ኩሉ ምስ ፈጸሙ ከዓ ንገሊላ ናብ ናዝሬት ዓዶም ተመልሱ።
ኢየሱስ ሕፃን ኣብ ማእከል ሊቃውንቲ ቁጥሪ 4 እቲ ሕፃን ዓበየ ብመንፈስ ድማ ደልደለ ጥበብ ካመልኦ ጸጋ ኣምላኹን ኣብኡ ነበረ እቶም ወለዱ ንበዓል ፋሲጋ በብዓመት ናብ ኢየሩሳሌም ይኸዱ ነበሩ ንሱ ወዲ 12 ዓመት ምስ ኮነ ከምቲ ስርዓት በዓል ናብ ኢየሩሳሌም ደየቡ እተን መዓልታት ኣእኪሎም ክምለሱ ከለዉ ኸዓ ኢየሱስ እቲ ቆልዓ ኣብ ኢየሩሳሌም ተረፈ ዮሴፍን ኣዲዩን ግና እዚ ኣይፈለጡን ምስ ሰብ መገዲ ዘሎ መሲልዎም መገዲ ሓንቲ መዓልቲ ከዱ ኣብ ኣዝማዶምን ኣብ ዝፈልጥዎምን ከዓ ደለይዎ ምስ ሰኣንዎ ከዓ ክደልይዎ ናብ ኢየሩሳሌም ተመልሱ ኮነ ድማ ድሕሪ 3 መዓልቲ ኣብ ቤት መቕደስ ኣብ ማእከል መምሃራን ተቐሚጡ እናሰምዖምን እናሓተቶምን ረኸብዎ ዝሰምዕዎ ዘበሉ ከዓ በቲ ምስትውዓሉን ምላሹን ተገረሙ ምስ ረኣይዎ ድማ ሰንበዱ ኣዲኡ ከዓ በል ወደይ ስለምንታይ ከም ዝገበርካና እንሆ ኣቦኻን ኣነን እናጉሄና ንደልየካ ነርና በለቶ ንሱ ከዓ ንምንታይ ሞት ትደልዩኒ ኣብቲ ናይ ኣቦይ ዘበለ ክኸውን ከም ዝግባኣኒ ዶ ኣይትፈልጡን ኢኹም በሎም ንሳቶም ግና ነዚ ዝበሎም ዘረባየ ዝተውዓልዎን ምሳታቶም ወሪዱ ናብ ናዝሬት መጸ ይእዘዞም እውን ነበረ ኣዲኡ ድማ ነዚ ኩሉ ነገር ኣብ ልባ ተዋህሉሎ ነበረት ቁጥሪ 52 ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ